ሰላም ቤተሰብ፣ እንኳዕ ናብ ዩቲዩብ ቻናለይ ብደሓን መጻኹም። ሓደሽቲ ዝኾንኩም ላይክ እና ሰብስክራይብ፣ ኮሜንት፣ ሼር ምግባር ኣይትረስዑ ማለት እዩ። ናይ ሎማዓንቲ ቱቶርና ንሪኦ ማለት እዩ። Add two numbers in Java ማለት እዩ። Add two numbers in Java። ፋይል ኔምና ጃቫ ስለኾነ .java ሴቭ ግበሮ ማለት እዩ። እሺ፣ አሁን ፐብሊክ ክላስ፣ ክላስ ኔሜ ኣድ እዩ። እቲ ፋይል ኔሜ ኣድ፣ ብቱ ክላስ ፍሎት ገይሩ ዝመፅእ ወይ ከዓ ክላስ ኔሜ ፈርስት ኢንተር ኣፐርኬዝ ክኾን እዩ ማለት እዩ። እዚ ፎርማት ናይ ጃቫ ፎርማት ከዓ ፐብሊክ ስታቲክ ቮይድ ሜን ስትሪንግ ኣርግስ ኢና ማለት እዩ። ኣብዚ ከም ኣድ ዝግበር ቁፅሪ ነቕምጥ ማለት እዩ። መጀመርያ ዲክላር ክገብር ድማ ኢንት ኤክስ ኮማ ዋይ ኮማ ዜድ ሰሚኮለን ኢንተር። እዚ እቶም ቫልዩ ኮ ማለት እዩ። ቫልዩ ነቕምጥ እሞ ቫልዩ ኦፍ ኤክስ ለምሳሌ 450 እንተኢለዮ። እሺ፣ ቫልዩ ኦፍ ዋይ ኢዝ ኢኳልስ ቱ 550። ኦኬ፣ ኢንተር ኢለ ዜድ ኢዝ ኢኳልስ ቱ ድምር ክልቲኦም ማለት ኤክስ ፕላስ ዋይ ሰሚኮለን። ካብኡ ኸዚ ኣውትፑተይ ዲስፕሌይ ዝኾነሉ ማለት እዩ። ሲስተም ዶት ኣውት ፕሪንት ኒው ላይን ማለት እዩ። ዜድ ማለት እዩ። ሴቭ ክገብር እሞ ሴቭ ቀጥታ ናብ ይኸድ ማለት እዩ። ናብዛ ራን ኮድ ማለት እዩ። ከም ትረኽቦ። ኦኬ፣ ተመፀኛ ማለት እዩ። 1000 ማለት እዩ። 1000። እሺ፣ ከዚ ከዓ ቫልዩ ቀይረን ቀይርዎ ግን ያው ምኽንያቱ ምድማር ተለዋዊጡ ምንም ዘስዕቦ ለውጢ የለይ ማለት እዩ። እሺ፣ 450 ገብረ። እሺ፣ ሴቭ ክገብሮ ግን ራን ተገብሮ ባዕሉ ዝመፅእ። እሺ፣ ባዕሉ ምምፃእ ምልክት ንኣብነት እዚኣ 401 ክብላ እሞ፣ 451 ክብላ እሞ ሴቭ ክገብሮ ኣውትፑትና 1001 ክብሎ ከኒኦም ክመፅእ እኒኦ ማለት እዩ። እሺ፣ ራን። ኦኬ፣ ከዚኹም 1001 ማለት እዩ። ከዓ ቀፂለ ከዓ ዝኾነ ቁፅሪ ተወሳኺ ክድመር ተድልየና ከዓ፣ ለምሳሌ እዚ ኢንተር ኢለ ደብሊው ኢዝ ኢኳልስ ቱ ቲ ፕላስ ዜድ ማለት መጀመርያ ግን ዲክላር ክገብር እኒአኒ ኣብ ኢንት ማለት እዩ። ኮማ ኢለ ቲ ዲክላር ክገብር እኒአኒ፣ ደብሊው እውን ዲክላር ክገብር ኣለኒ ማለት እዩ። ከዚ ሳም ኦፍ ወይ ከዓ ናይ ደብሊው ሳም ስለ ዘለኹ ወይ ከዓ እዚ ብካልእ ኣበሃህላ ሳም እውን ክኸውን ይሽግር እዩ። ሳም እዩ ብቻ ኣብታ ዲክላር ገርዋ ብኢንስቴድ ኦፍ ደብሊው ሳም ድምር ማለት እዩ። እሺ፣ ኦኬ፣ ኣብዚኣ ተፈላኝ ማለት እዩ። ሳም ማለት እዩ። እሺ፣ ከዚ፣ ኦኬ፣ ንምንታይ እቲ የጠቕልዋ ቫልዩ ኦፍ ቲ ስለ ዘየቐመጥና ማለት እዩ። ኢንተር ኢለ ማለት እዩ። ቲ ኢዝ ኢኳልስ ቱ 2000 ከዓ 1001 እንተኢለ ሰሚኮለን መወዳእታ ማለት እዩ። ካብኡ ሴቭ ድምር ኸዚ ጠቕላላ ድምር ክንደይ ከቕምጠለይ እኒአዎ? ይኹን 2002 ማለት እዩ። ኢና ድምር ለውጢ ኸዚ እውን ኣብ ሳም ማለት እዩ። ዝድመር ካሊእ ቁፅሪ እንተሊና ችግር የብሉን። እንተ እዚ ኤስ እውን እንተሊና ማለት እዩ። ኤስ ኢዝ ኢኳልስ ቱ 20 እንተኢልናዮ ቫልዩ ማለት እዩ። ኣብዚ ግን ክድመር ኤስ። ካብኡ ግን ኤስ ግን ቀይሕ ምልክት ገይርና እኛ ተመቲ ዲክላር ስለ ዘይተገበረት ማለት እዩ። ስለዚ ዲክላር ንምግባር ኣብዚ ከይደ ኤስ ኢለ ከምኡ። ስለዚ ሴቭ ክገብሮ እሞ ድምርና እንታይ ክመፀልና እኒኦ ማለት እዩ? ናይ ሰለስቲኦም ድምር ማለት እዩ። ናይ ቲና ናይ ዜድ ናይ ኤስ። ቫልዩ ኦፍ ቲ ክንደይ እዩ? 1001 እዩ። 1001። ዜድ ከዓ፣ ዜድ ማለት ኤክስ እና ዋይ ድምር እዩ። ኤክስ እና ዋይ ማለት 450 እና 451። እሺ፣ ቫልዩ ኦፍ ኤስ ከዓ 20 እዩ ማለት እዩ። ስለዚ ጠቕላላ ድምር ክንደይ ከም ዘምፅአልና ንርኢ ማለት እዩ። እሺ፣ 2022 ማለት እዩ። ምኽንያቱ value of x እና y 1001 እዩ፣ ክድመር value of t ድማ 1001 እዩ፣ ክድመር 20፣ 2022 ማለት እዩ። ስለዚ add of two number ኣብ ጃቫ ከምዚ ይመስል ማለት እዩ። ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቱቶርና ኣብዚ ይኣክል። ቀጻሊ ብኻሊእ ቱቶር እስካብ ንራኸብ፣ እስካብ ሽዑ ደሓን ጽንሑ። ቻው ቻው።